ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ኣዝያ ኣገዳሲት፣ ኣዝያ መሃሪት፣ ጎኒ ጎኑ ድማ ኣዘናጋዒት እያ ክትከውን። መቸም ኣብ ዝሓለፈ ዓመታት ሓደ ካብቲ ኣብ ጥንቲ ወይ ከዓ ካብ ነዊሕ እዋን ኣብ ታሪኽ ኣብ ባህልና ዘይነበረ፣ ኣብ ዝሓለፈ ዓመታት ግን ልሙድ እናኾነ ዝመፀ ነገር እንተሎ ምሕዝነት ኣብ መንጎ ወድን ኣብ መንጎ ጓልን፣ ፍቕሪ ዘይኮነ ምሕዝነት፣ መሓዛያ መሓዛዩ ወይ ከዓ ፍሬንድስ ኢና፣ ግን ገርልፍሬንድ ቦይፍሬንድ ኣይኮናን፣ ጀስት ፍሬንድስ ኢና ዝብል ኣዘራርባ እዩ። እዛ ዘረባ እዚኣ ብፍላይ ኣብቲ ንእሽተይ ከለኻ ብዙሕ ክትጥቀመላ ትኽእል ኢኻ። ምስ ስድራኻ ጸገም ተዘይፈጢራ፣ ኣብ ሓዳር ምስ ኣተዉ ወይ ከዓ ኣብ ጉዕዞ ፍቕሪ ከለኻ ግን እቲ ሓደ ወገን ምስ መሓዛይ ክራኸብ እየ፣ እቲ ሓደ ወገን እውን ምስ መሓዛይ ክራኸብ እየ ክብል ከሎ ጸገማት ክትፈጥር ትኽእል ኣርእስቲ እያ። እምበኣር እዛ ኣርእስቲ እዚኣ ንብዙሓት ሊቃውንቲ፣ ንብዙሓት ክኢላታት፣ ንብዙሓት ሳይንቲስትስ እንኮላይ ዘዛረበትን ብዙሕ ዘካትዐትን ነጥቢ እያ። ኣወዳት ወዲ ምስ ጓል ምሕዝነት ገይሩ ክኸይድ ይኽእል ዶ? ቴክኒካሊ እዚ ዝከኣል ነገር ድዩ ወይስ ሸፊንካ ትኸዶ እዩ ንዝብል ሕቶ ብመንገዲ ሊቃውንቲ እንታይ ይብሉና፣ እንታይ እዩ እቲ ጸገም ወይ ብኸመይ እዩ ዝሰርሕ፣ ኣበይ ኣበይ ክሰርሕ ይኽእል፣ ኣበይ ክሰርሕ ኣይክእልን፣ ሓደ ብሓደ ክንሪኦ ክንፍትን ኢና። መጀመርያ ኣብቲ ናይ ሳይንስን ናይ ሊቅነትን ናይ ካልእ ምዕራባዊ ሪሰርችን ቅድሚ ምእታውና ናይ ዓድና ሃንዳሲ ወይ ከዓ ሊቅነት ናይ ዓድና ክንርኢ ኢና። ናይ ዓድና ሊቃውንቲ ብፍላይ ድማ እቲ ኣዝዩ ኣዘናጋዕን መሃርን ዓበይቲ ኣርእስታት ተንኪፉ መልእኽቲ ዘመሓላልፍ ኮሚድያን ሱዝኒኖ ነዛ ኣርእስቲ እዚኣ ከመይ ሰሪሕዋ ነይሩ እስከ መጀመርያ ብሓደ ክንሪኦ ኢና። ምኽንያቱ ካብ ኣገዳሲ ነጥቢ ሒዝና ክንቅጽል ስለ ንኽእል ብሓደ ንርኣዮ እሞ ደሓር እቶም ሊቃውንቲ እንታይ ይብሉ ክንርኢ ኢና። ኖ፣ ኖ፣ መሓዛ እያ፣ መሓዛ። መሓዛ? እንታይ መሓዛ ኢልካ ዘረባ? እንታይ እዩ መሓዛ ኢልካ ዘረባ? መሓዛ እናበልካ ክንብፅበፅ? ኦፋ፣ ንዓኺ መሓዛኺ፣ ንዓይ ግን ብሮብዮ ቃንዛ ኣይኮይኑሎ። ቻው። ሄሎ መሓዛ፣ ክመጽእ እየ፣ ክመጽእ ሕጂ በቃ። ባባ ደኣ ምዃኑ ትቑጠቦ እንድዩ። በቃ ክመጽእ እየ፣ ክመጽእ እየ። መን ኢኻ? መን ኢኻ? ደሓን ዲኻ? ፍየር ደልየ ነይረ። እንታይ ኢልካ ፍየር? ሓቀይ ጓልኩም እንደ። እንታይ ኢልካያ ጓለይ እውን? ደሓን ብኻልእ ኣይኮንኩን። መሓዛ። እንታይ ኢልካያ? መሓዛ። መሓዛ። እንታይ መሓዛ ኣፍሊጥካ ይስኽ? እግርኻ ተሓጺብካ ኣጽኒዕካ ገዛኻ ዘይትድቅስ። ዋ፣ ብሕማቕ ነገር እኮ ኣይኮነን። ኣነ መሓዛ እየ እብለኩም ኣለኹ። እንታይ መሓዛ? ፊደል ዘይቆጸርካስ መሓዛኻ ክትቆጽራ? በሎ፣ በሎ፣ ኣታ በትኪ፣ በሎ። ዋ። ጭን፣ በሎ፣ ኣቦ እኳ ደስ ዝብለካ። ባቢ! ፊዮሪ! እዚ ኸዓ መሓዛ እዩ፣ ሰላም በሎ። ሰላም። ሰላም። ደሓን ዶ ውዒልካ? መሓዛ እየ። መሓዛ እወ። ባቢ፣ ገዛ ኣለና። ገዛ ግሪን። መሓዛይ! እንታይ ጸጉሪ ከሌባ ዝመስል፣ ኣንታ ከጠርሹና። ባቢ! ፊዮሪ! ንዓ ሰላም በሎ፣ እዚ ኸዓ መሓዛይ እዩ። ሰላም መሓዛይ! ሰላም መሓዛይ! ሰላም ፍየር ጓለይ! ባቢ! ጽቡቕ ጀብጀብ መሓዛ። መሓዛይ። እወ። እሞ ንዓ ናይ ገዛ ክንመለካ። ኣይፋሉን፣ ርብዒ ጎደል እያ ዘላ፣ ፋዱስ ከረክብ እየ ንገዛ። ሕራይ፣ ሕራይ ባቢ። ባይ ፍየሪ። ቻው ባቢ። ቻው መሓዛ ፍየሪ። ባይ። ባይ ጀብጀብ መሓዛ ፍየሪ። እዚስ ሌባ ኣይመስልን፣ ይከፈት ማዕጾ ብቕልጡፍ። ሌባ ኣይመስልን እዚ። ፍሉጥ እንዲ ሌባ፣ ፍሉጥ፣ ፍሉጥ ሌባ። ወይ ባቢ። ሄሩ ጓለይ። እዚ መሓዛይ ባቢ፣ ሰላም በሎ። መሓዛይ። ሰላም። ባራይ ፋዘር። ሰላም መሓዛ ጓል። ሰላም ፍየሪ። ሰላም ፍየሪ። ከይድና በሉ፣ ብሩኽ መዓልቲ። እወ፣ እቲ ዜና ኣቦ ክዳ ክንደይ ውዕል? እውይ፣ ባቢ ይኾን እዩ። ቆልዓ እኮ ዓቢዳ። ቆልዓ እኮ ይጠዓየትን። ዓቢዳ። ዓቢዳ ኣላ። እወ። እንታይ እዩ መሓዛይ? እወ፣ እወ። ደው በል ኣታ። እንታይ? ደው በል። እንታይ ኢልካ? ኣታ ደው በል። ኣርክብ ጉዕሽ! ሕራይ ጉዕሽ! ሞያ ዘይፈሊ ዘይንታየ ነዚ ካብ ዝሰምዕ ኣፋ ኣጸሚመ። እንታይ ከይበሃል መቸም ርኢኹም ኣለኹም። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ኣብ ጉዳይ ናይ መሓዛ ንስዝኒኖ ኣብ ገለ ነጥቢ፣ እታ መሓዛ ትብል ኣዝያ ገኒና ኣብ ዝነበረትሉ ግዜ እዩ፣ ከም ኢሉ መስለኒ። ብዝኾነ እታ መሓዛይ ትብል፣ ናብ ሊቃውንቲ ምልስ ኢልና ክንርያ፣ ደቂ ኣንስትዮን ደቂ ተባዕትዮን ወድን ጓልን ምሕዝነት ጥራይ ገይሮም ክኸዱ ይኽእሉ ዶ ንዝብል ከም ብዙሓት ኪላታት ዝብልዎ ብዙሕ ግዜ ኣይከኣልን እዩ ይብሉ። ሓደ ካብኣቶም ካብ ክልቲኦም ፆታታት ሓደ ኪኖቲ ምሕዝነት ድሌት ኣለዎ ብግልፂ ስለ ዘይሓበረ ጥራይ እዩ ዝብል ርእይቶ ኣለዎም። ነዚ ድማ ኣብ ብዙሓት ኪላታት ወይ ከዓ ኣብ ላብራቶሪ ንሰባት ኣምፅኦም፣ 80 100 ሰባት ኣምፅኦም፣ ወድን ጓልን ማለት እዩ፣ ንክልቲኦም፣ ኣብዚኣ ዝተዛረብዋ ክነግሩ ከም ዘይብሎም ብምሕባር ንክልቲኦም ነገራት፣ ንክልቲኦም ሰባት በበይኖም ፈልዮም ዝተፈላለዩ ሕቶ ምስ ሓተትዎም እቲ ዝረኸብዎ መልሲ ካብኡ ዝተመርኮሰ እዩ። ሓደ ግዜ ዘይኮነስ ብተደጋጋሚ። ስለዚ ካብ ክልቲኦም ፆታታት ሓዲኦም ንኻልእ ዝጠመተ ኣመለኻኽታ ክህልዎ ይኽእል እዩ ዝብል፣ መብዛሕትኡ ግዜ ድማ እቶም ደቂ ተባዕትዮ ነታ መሓዝኦም ጓል ንኻልእ ፆታዊ ወይ ንፍቕሪ ክጥምትዋ ከም ዝኽእሉ ይእምቱ እቶም ኪላታት ማለት እዩ። ሕጂ ኣብዚ ብዙሕ ግዜ ከነስተውዕለሉ ዘለና እቲ ኩነታት ጠቕላላ ኣየጋጥምን እዩ ኣይንብልና፣ የለን ምሕዝነት ንብል የለና። ኣብ ብዙሕ ኬዝስ ግን ምናልባት እዚ ሕጂ እታ ብግልፂ ክንዛረበላ፣ ኣነ ከም ወዲ ከለኹ፣ ከም ወዲ ኮይነ ክሪኦ ከለኹ፣ ጓል ከም ጓል ኮይና ክትሪኦ ከላ፣ ብዙሓት ደቂ ኣንስትዮ ንወዲ ከም መሓዛ ክሕዝኦ ከለዋ ንፆታዊ ርክብ ዘየገድሰን ወይ ከዓ ኣብኡ ቆላሕታ ዘይብለን ምስ ዝኸውን እየን መሓዙ ክገብራ ዝመርፃ ይብሉ እዞም ኪላታት። ብመንፅሩ ብሰንኪ እዚ ድማ ደቂ ኣንስትዮ ምስቲ መሓዘን ፆታዊ ርክብ ክገብራ ወይ ካልእ ጠመተ ዘይብለን ኮይነን ይፀንሓ። እቲ ወዲ ግን ኣብ ብዙሕ ኬዝስ ከም ዝበልዎ ነታ ጓል ከምቲ ንሳ ትጥምቶ ዘይኮነስ ንሱ እውን ብዓይኒ ፍቕሪ ቆላሕታ ከም ዘለዎ ኣብ ልዕሊኡ ዝብል ርድኢትን ኣመለኻኽታን ክህልዎ ይኽእል እዩ ዝብሉ ኣለዉ። ስለዚ ግምታት ናቱ ካብቲ ምሕዝነት ንቕድሚት ክኸይድ ይኽእል እዩ ዝብል ግምታትን ትፅቢታትን ክህልዎ ከም ዝኽእል ይዛረቡ። ስለዚ ምናልባት እታ ጓል ኣነ መሓዛይ ጥራይ እዩ ክትብል ከላ ካብ ልባ መሓዛኣ እውን ክኸውን ይኽእል እዩ። እቲ ወዲ ግን እቲ ዓርካ ወይ እቲ በዓል ቤታ፣ ነዚ ነገር ዘይቅበሎ ምናልባት ነቲ ወዲ ኪኑ ዝጥምታ ኮይኑ ክስምዖ ስለ ዝኽእል ከም ወዲ ክሪኦ ከሎ ድማ ካልእ ኣመለኻኽቶ ክህልዎ ከም ዝኽእል ስለ ዝግምት ክኸውን ይኽእል እዩ። ኣየጋጥምን ይብል የለናን። እቶም ኣወዳት መሓዛ ዝበሃል የለን ክብሉ ከለዉ ግን ጽቡቕ ባዮሎጂካል ሪዝን ስለ ዘለዎም እዩ። ስለዚ ኣብዚኣ ምርድዳእ የድሊ እዩ። ሓንቲ ነጥቢ ኣብዚ ዘብልዋ፣ ኣብ መብዛሕትኡ ግዜ ሰባት ብግልፂ ኣይዛረብዎን እዮም። እቲ ወዲ ካብቶም ክልተ መሓዙት ማለት እዩ፣ ወይ እቲ ወዲ ወይ እቲ ጓል ሕቡእ ድሌታት ክህልዎም ይኽእል እዩ። ምናልባት ኣብ መብዛሕትኡ ግዜ ሕጂ መዓስ እዩ እዚ ምሕዝነት ዝሰርሕ ተይልና፣ እታ ጓል ቀላሲት ምስ ትኸውን፣ እታ ጓል ነቲ ወዲ ሓቂ ንምዝራብ መጀመርያ ክላለዩ ከለዋ ብዙሕ ግዜ እቲ ወዲ ወይ እታ ጓል ፍቕራዊ ጠመተ ስለ ዝነበሮም እዮም ተላልዮም። ድሕሪ እቲ ሕቶ ኣነ ከም መደብ የብለይን ስለምንታይ ኣሕዋት ዘይንኸውን ካብ ዝብል መደምደምታ መብዛሕትኡ ግዜ ድማ ብወገን እታ ጓል ዝመፀ ክኸውን ይኽእል እዩ። ስለዚ እታ ጓል ነቲ ሪሌሽንሽፕ ወይ ከ ነቲ ዝምድና ነቲ ምሕዝነት ናቶም ንሳ ትቕልሶ እንተኾይና ምሕዝነት ዘለዎ ጥራይ ኮይኑ ክስማዓ ይኽእል እዩ። እቲ ወዲ ግን ብትኽክል 100 ካብ 100 ከማኺ ይሓስብን ትፅቢታቱ ከም ናትኪ እዩ ክንብል ኣይንኽእልን ኢና። ስለዚ this is going to be very important ጥንቃቐ ከድልዮ ዝኽእል ማለት እዩ። ንኣብነት ሕጂ ብኻልእ መንገዲ ክንሪኦ፣ እቲ ምሕዝነት ኣብ መንጎ ግሩፕ ሰለስተ፣ ክልተ ጓልን ሰለስተ ወድን ወይ ከዓ ክልተ ወድን ሰለስተ ኣዋልድን ግሩፕ ክኸውን ከሎ ምሕዝነት ይሰርሕ እዩ። ሓደ ብሓደ ወድን ጓልን ክኸውን ከሎ ግን ተፈጥራዊ ቴንሽን ወይ ከዓ ወጥሪ ኣብ መንጎ እዞም ክልተ ፆታታት ክህሉ ንቡር እዩ ይብሉ ክኢላታት ማለት እዩ። ስለዚ ሓደ ብሓደ ክራኸቡ ከለዉ ናብ ካልእ ነገር ክምዕብል ይኽእል። That's why ድማ እዚ ኩሉ ፊልምታት ትርእይዎ እንታይ እዩ ዝገብር? ከም መሓዙ ብጣዕሚ ዝፋተዉ ፀኒሖም ብሓደ ገለገለ ኣብ መንጎ ገለ ምዕባለታት ይፍጠር እሞ ሰብኣይ ፍቑራት ይኾኑ። መብዛሕትኡ ሆሊውድ ፊልምታት ወላ ናይ ሓበሻ ፊልምታት ከምኡ ኢኻ ትርእየሉ። ስለዚ ክልቲኦም ከም ፍሬንድስ ኮይኖም ክኸዱ ኮይኖም ድሕሪ ዝተወሰነ ግዜ እቲ ኣብ መንጎኦም ዘሎ ቴንሽንስ ናብ ፍቕሪ ክምዕብል ከም ዝኽእል ይገልፁ። ካልኦት ሰብ ሓዳር፣ ኣብ ሰብ ሓዳር ዘተኮረ መፅናዕቲ ድማ እንታይ ረኺቡ? ሰብ ሓዳር ዝነበሩ ካብ ሓዳሮም ወፃኢ ዝምድና ዝነበሮም፣ ምሕዝነት ዝነበሮም ማለት እዩ። እንታይ ስክፍታ ኣለኩም? ኣብዚ ዘለኩም ምሕዝነትሲ እንታይ ዘፍርሃኩም ኣሎ ንዝብል ሕቶ ዝበዝሐ ግዜ ዝመለስዋ ናብ ፍቕራዊ፣ ናብ ሮማንቲክ ላቭ ከይቅየር ስክፍታታት ኣለና ዝብል ኣለዎም። ስለዚ ኩሉ ግዜ እቲ ተኽእሎ ከም ዘሎ ካብ ብዙሓት ተሳተፍቲ ናይቲ ሪሰርች ሓበሬታ ይርከብ ማለት እዩ። ሶ ነዚ ኣብ ግምት ኣእቲኻ ምኻድ ኣገዳሲ ይኸውን። ብምቕፃል ኣበይ ኩነታት ክሰርሕ ይኽእል ንዝብል ሕቶ ክንርኢ እንተኾይና ግን ሓንቲ ካብቲ ክሰርሓላ ዝኽእል እዩ ዝብልዋ እታ መጀመርያ ደረጃ ዘላ ተላልዮም ብፍቕሪ ተጸልዮም ተዘራሪቦም ተሓታቲቶም ኖ እዚኣ ኣይትኸውን እያ፣ ብፍጹም ክትከውን ኣይትኽእልን እያ ኣብ ዝብል መደምደምታ ክልቲኦም ጠቕላላ እንተተረዳዲኦም ድሕሪኡ ምሕዝነት ክምዕብል ይኽእል ይብሉ ከም ተኽእሎ ማለት እዩ። ኣብዚኣ እውን ምስትውዓል የድልያ። ብመሰረቱ እታ ጓል ናብቲ ወዲ፣ ካልኦት ሰባት ክኢላታት ዝብልዎ ድማ ወድን ጓልን ንኣብነት ዕሩኽ ነይሮም ዝተፈላለዩ ዝምድናኦም ክቕፅልዎ ከለዉ እንታይ ወይ ድማ ምሕዝነት ብመሰረቱ እታ ጓል ኣቴንሽን ወይ ከዓ ኣቓልቦ ተገዳስነት ብኻልእ ወዲ ንኽትረክብ ከምኡ እውን ይብሉ ሻሂ ደስትያ ብናፃ ወይ ኣብ ገለ ቦታታት ክወስዳ ዝኽእል ብናፃ እንተረኺባ ኣይትፀልእን እያ ይብሉ። እቲ ወዲ ከዓ ኮን ዶኾን ምናልባት ሓሳባት ትቕይር ትኸውን እሞ ምሳይ ትኸይድ ትኸውን ዝብል ሓሳብ ክህልዎ ይኽእል እዩ። That's why እቲ ምሕዝነት ክህሉ ዝኽእል ይብሉ። ኣብ ካልእ ኩነታት ግን ንኣብነት ክልቲኦም ኣብ ሓደ ዓውዲ ዝሰርሑ፣ ሓደ ዓይነት ራእይ ዘለዎም፣ ሓደ ዓይነት መንገዲ፣ ብዙሕ ኮመናሊቲ ሓደ ዝገብሮም፣ ናይ ክልቲኦም ኢንተረስትስ ዘራኽቦም እንተሎ ኮይኑ፣ ካብ ወፃኢ ድማ ክልቲኦም ሕጉስ ሓዳር ወይ ፍቕሪ እንተለዎም ምሕዝነት ክህሉ ይኽእል እዩ። ኣበይ ክህሉ ኣይክእልን? ክልቲኦም ዘራኽቦም ነጥብታት ዘይብሎም፣ እቲ ወድን እታ ጓልን ብዙሕ ዘራኽቦም ዘይብሎም መሓዙት ኢና ክብሉ ከለዉ መብዛሕትኡ ግዜ ዝተሓብኤ ነገር ስለ ዘሎ እዩ ክኸውን ዝኽእል። ምኽንያቱ ብፍሉይ ዘራኽቦም ሞያዊ ድዩ ሆቢ ድዩ ወይ ገለመለ እንተዘይብሎም እቲ ዘራኽቦም ሻሂ ምስታይ ተኾይኑ መብዛሕትኡ ግዜ ሓደ ወገን ካብኣቶም ካልእ ኣመለኻኽታ ክህልዎ ይኽእል እዩ ዝብል ገምጋም ኣሎ ማለት እዩ። መብዛሕትኡ ግዜ ድማ እቲ ምሕዝነት ክህሉ ዝኽእል ብሕቡእ ገለ ተደላይነት ወይ ከዓ ኣትራክሽን ስለ ዘሎ እዩ። ስቕ ኢልካ መሓዙት ኣይትኸውን ኢኻ። እንታይ እዩ ዝስሕበካ ዘሎ መሓዙት ንኽትከውን? ኣብዚኣ ምስትውዓል የድልዮ እዩ። ስለዚ ገለገለ ትርእዮተን ኣዋልድ መሓዛይ ዝብልዎስ ዳርጋ ሰራሕተኛ ናተን እዩ ክትብል ትኽእል ኢኻ። ክጥቀማሉ እየን ዝፍትና። እቲ ወዲ ኣብቲ ድሌታተን ገለ ክደልያ ከለዋ፣ ገለ ዘብፅሐን ክደልያ ከለዋ፣ ገለ ክገብራ፣ ኣብ ገለ ድሌተን ክደልያ ከለዋ ጥራይ እየን ዝደልዮ። ስለዚ ምሕዝነት እውን ክትብሎ ኣይትኽእልን ኢኻ። ተጠቃምን ኣገልጋልን ዓይነት ዝምድና ይረአ እዩ። ብዙሕ ግዜ ደቂ ኣንስትዮ መሓዛይ ዝብሎ ወዳት ትሪኦም ኢኻ፣ ዳርጋ ኣገልገልቲ ናተን ኮይኖም ይፀንሑ። እቲ ወዲ ተስፋ ኣለዎ ከም ገለ ትፈትወኒ ትኸውን ዝብል፣ እታ ጓል ግን ጠቕላላ ንኻልእ ጥቕምታታ ክትጥቀመሉ እውን ዘይረአ ኣይኮነን። ስለዚ እዚ እውን ሓደ ንፁር ዝኾነ መልእኽቲ ኣሎ ማለት እዩ። ኣይከኣልን እዩ ይብል የለኹን፣ ተኽእሎ ኣሎ። ጥራይ ብርድኢት ኣብ ካልኦት ነጥብታት ዝተመርኮሰ ምስ ዝኸውን እዩ እቲ ተኽእሎ ክሰርሕ ዝኽእል። ስለዚ ሱዝኒኖ ጽቡቕ ገይሩ ኣብ ክንድዚ ሊቅነትን ሪሰርችን ኣትዩ ድያ ኣይኣተወን ኣይፈልጥን እየ። ነታ ኣርእስቲ ግን ገሊጽዋ። መሓዛይ መሓዛይ ምብዛሕ ካልእ ኣንፈት ክሕዝ ዝኽእል ምዃኑ ይግለጽ። ሓንቲ ኣብዚኣ ዝጠቕስዋ ግን ወድን ጓልን መሓዙት ክኾኑ ከለዉ እታ ጓል ዝያዳ ካብቲ ወዲ ክትከስብ ከም ትኽእል፣ ምኽንያቱ ብዛዕባ ወዳ ጽቡቕ ዝኾነ ሓበሬታ ክህባ ከም ዝኽእል ይንገር ማለት እዩ። መብዛሕትኡ ግዜ ግን ኣብዚኣ ክትጥንቀቓ ዘለክን፣ እቲ ወዲ ብኻልእ ጠመተ ዝጥምተኪ እንተኾይኑ፣ እቲ ዝበኪ ምኽሪ እውን ጥንቃቐ ክህልዎ ይግባእ። እንታይ ይብሉ ክኢላታት ኣብ መወዳእታ? ንጓል ብዛዕባ ወዳ ዝበለጸ ምኽሪ ክህብዋ ዝኽእሉ ዝብልዎ ማለት እዩ። ብዛዕባ ሓደ ወዲ ምስኡ ሓዳርን ፍቕርን ክትገብር ከላ ጽቡቕ ምኽሪ ካበይ ክመጽእ ይኽእል ንዝብሉ፣ ካብ ኣቦኣ ወይ ካብ ኣሕዋታ እዩ ክመጽእ ዝኽእል። ምኽንያቱ እዚኦም ሰባት እዚኣቶም ናይታ ሓፍቶም ጽቡቕ ስለ ዘገድሶም። እቲ መሓዛይ ትብሎ ግን ምናልባት ንሱ ስለ ዝደልያ ካብቶም ክኾንዋ ዝኽእሉ ሰባት እውን ከም ትሃድም ዝሕግዝ ምኽርታት ክህባ ስለ ዝኽእል ጥንቃቐ የድልዮ። እቲ ወዲ እውን ከምኡ ካብታ መሓዛይ ትብላ ትረኽቦ ምኽሪ ካብታ ቀንዲ ንዓኻ ትኾነካ ዝህድም ምኽሪ እውን ክህቡኻ ስለ ዝኽእሉ ጥንቃቐ የድልዮ። ብዝተረፈ እዛ ኣርእስቲ እዚኣ ኣገዳሲት እያ። I hope ናይ ደቂ ኣንስትዮ ትዕዝብቲ እውን ክንርኢ፣ ንቲቲ እውን ሓቲተያ ኣለኹ። ነዛ ኣርእስቲ እዚኣ ብኸመይ ትርእያ? ናቶም ተመክሮ ከመይ ናይ ደቂ ኣንስትዮ ምናልባት ክትገብራ ክሓተ። ካልኦት ደቂ ኣንስትዮ ድማ ናትክን ሓሳብ ናትክን ርእይቶ ኣብ ኮሜንት ክጽበየኩም እየ። ናይ ደቂ ተባዕትዮ እውን ከመይ ትርእይዎ እዚ ነጥቢ እዚ ኣብ ርእይቶ ክንርእዮ ኢና። ካብ ርእይቶታትኩም ብዙሕ ክንመሃር ከም ንኽእል ድማ ትጽቢት ይገብር። ከም ወትሩ እታ ኣርእስቲ ኣብዚ ክገድፋ፣ ኣብዚ ክውድየ፣ ኣብ ካልእ ትሕዝቶ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። ሞያ ዘይፈሊ ዘይንታየ ነዚ ካብ ዝሰምዕ ካኻ ኣጸሚመ። እንታይ ከይበሃል መጺጽኪ ዘመኑ መሓዛይ ማለትከ ጥሙር ሽም ድዩ ኮይኑ? እዚ ተበልኩኸ፣ እዚኦም ተበልኩኸ፣ በቃ ንኹሉ እዩ መሓዛይ። መሓዛይ እናበልካ ቃላት ዘወናውን ማለት ሲስተም ድዩ ንኹሉ ዝኸውን? መሓዛይ እናበሉ ምጽኣ ዝኹብልሉ እንታይ ዋሕስ ኣለኒ ዕርቡ እንዳስ ዘይብሉ? ነዚ ተሓተትካስ፣ ነቲ ተሓተትካስ። ነቲ ተበልኩኸ፣ ነቲ ተበልኩኸ፣ ንኹሉ ድዩ መሓዛ? በቃ ንኹሉ መጸውዒ ኮይኑ። ኢድኑ ቡን ገዲፉ ሽንጢ እናዓተረ መሓዛይ ትብለኒ ዓዋን ተቖጺረ። ኣርክበሽ! ኣራይጎሽ! ኣርክበሽ! ኣራይጎሽ! ኣርክበሽ! ኣራይጎሽ! ኣርክበሽ! ኣራይጎሽ! ወየዮ ጭዋዳይ ገቲረ ቀልበይ ኣጥፊእለይ ሰማይ እናበረረ። እዋ፣ ኣበይ እየ ዝብል እዚ? ዝርግሕ ኢሉኒ ሓሞት ተቐይራ ገለ ፈኒለይ ምስሊ ዲኣቦረ። ኣዋ፣ ኣደይና ነይ ዘፍኒ። ዋይ! ወይ ሓወይ፣ ወይ ሓወይ ምዕሽ። መን ውዒልካ ጉዕሽ? ኣግዲዕኻኒ ምዕሽ፣ ኣይከም ቃልካን ኣግዲዕኻኒ። መን ሃሪምካ ጉዕሽ? ኣይ መን ውዒልካ ዳ መን በሊዑካ ክትብል ዲኻ? ሕራይ መን ባህጢጡካ? መሓዛይ።